ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ሰብኣይ ሰብኡት ዘርእስታ ብክብረኣብ ተስፋሚካኤል ዝተጻሕፈት ሓጻር ዛንታ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ እናዓደምና ናብ ምሉእ ትሕዝቶ ሓጻር ዛንታ ከነብለኩም ሰናይ ምክትታል። ወይዘሮ ድላይ ትሕዞኣ ሒዛ ኣብ መንበሪ ቤት ኣቶ ኣስመላሽ በጽሐት። ኣጻብዕታ ልኢኻ ማዕጾ ቅድሚ ምኹሕኳሓ ግን ኣብ ዘላቶ እያ ቆይማ። ካብ ገዛ ኣውጺኡ ኣብ ኣፍደገ እቲ ምዕሩግ ቤት ዘብጽሓ ሓሳብ ኣብ ማዕርፍኡ ምብጻሕ እምበር ንድሕሪት ምምላስ ኣብ ኣእምሮኣ ቦታ የብሉን። ተጻዒንዋ ዝቐነየ ጉዕዞ ሓሳብ ህይወታ ንድሕሪት መሊሱ ኣብ ኣእምሮኣ ከም ዝጋልብ ገበሮ። ኣብ ኣፍደገ ሰፊሕ ቤት እንከላ ድማ ናብቲ ክትዝክሮ ዘይትደሊ ግን ከኣ ክትርሕርሖ ዘይትኽእል ሕሉፍ ዝኽራ ተመልሰት። ኣቶ እስቲፋኖስ ርኹብን ኩሉ ዝሰግደሉን ብምዃኑ ኣብታ ዝነብረላ ቁሸት ብጽባቒኣን ውሕልነታን ተጠማቲት ንዝኾነት ድላይ ክጥምታን ክብህጋን ኣይተሰከፈን። ንስድራ ቤታ ጓሎም ክህብዎ ሓቲቱ እዩ። ኣብ ውሽጢ ውሑዳት መዓልታት ድማ ትብጻሕካ ዝብል መልሲ ረኸበ። ኣየወ ብዘብል መርዓ ሓዳር ተሰረተ። ሓዳር ኣቶ እስቲፋኖስን ወይዘሮ ድላይን ሓደ ቆልዓ ኣፍርዩ 2 ዓመት ምስ ተላዕሎ ግን ወይዘሮ ድላይ ኣብ እንዳ ዓለቦኣ ዕቑባ ሓተተት። ናብ ሓዳረይ ኣይምለስን'የ ብምባል ዕጭ ሓንፈፈት። ቤተሰብ ጸገም ንኽፈትሕ ተኣከበ። ንግሆን ምሸትን ማህረምትን ጸርፍን ኮይኑ ቀለበይ። መስተ ሰትዩ ለይቲ ለይቲ እንዳመጸ ዕረፍቲ ስኢነ። ዝገደደ ድማ ተወሺሙ ቆልዓ ወሊዱ ኣሎ። ካብ ሓዳራ ዘሐንግዳ ምኽንያት ዘርዘረት። ዘመድ ሽማግለ ኣይሰንበዱን። ኣብ ሓዳር ዘጋጥም ክስተት ምዃኑ ብምሕባር ንኣቶ እስቲፋኖስ ገኒሖም ወይዘሮ ድላይ ብወርቂ ክትከሓስ ወሰኑ። ውላድ ብዘይ ኣቦ ክዓቢ ባህጊ ዘይነበራ ወይዘሮ ድላይ ብጸቕጢ ዘመድ ሽማግለ ነቲ ዕርቂ ተቐቢላቶ። ነገር ኣመል ኣቶ እስቲፋኖስ ብመግናሕቲ ቤተሰብን ሽማግለን ልምዱ ኣይቋረጸን። መሊሱ በኣሰ። ዕብዳን ቀጸለ። ውሽማታት ወሰኸ። ካልኣይ ቆልዓ እውን ተደግመ። ወይዘሮ ድላይ ትዕግስታ ተጸንቀቐ። እንደገና ስድራ ቤት ጸውዐት። እቲ ሓቂ ካብ ኩሎም ሽማግለ ዝተኸወለ ኣይነበረን። ኩሎም ኣብ ሓደ ከተማ እዮም ዝቕመጡ። ናይ ሰብኣይ ነገር ከምኡ እዩ፣ ተጸመሚ። ደሓር ከኣ ሽሻዩ ሙሉእ እዩ። እንታይ ዶ ጉዲሉልኪ እዩ? ዝብል ዘረባ ነቲ ናይ ዕርቂ ቤት በሓቶ። ወይዘሮ ድላይ ንዝርያ ናብ ኣሕዋታ ጠመተት። ምስ ኣቶ እስቲፋኖስ ብምዝማዶም ጥራይ ተረባሕቲ ዝነበሩ ኣሕዋታ ኢድ ሓፍቶም ነኸሱ። ወይዘሮ ድላይ ድማ ኣብቲ ቃልሲ ንበይና ምህላዋ በርሃላ። ንድሕሪት ክትጥምት ግን ኣይደለየትን። ኣፋትሑኒ ብምባል ለመነት። ተበዳሊት ንሳ፣ ለማኒት ባዕላ። ኣቶ እስቲፋኖስ፣ ተደልያ ሓዳር ትግበር፣ ኣይደለየትን ድማ ገዛይ ትግደፈለይ። ገዓረ። ሰብ ሓደ ልቢ ክኾኑ ቃል ኪዳን ዝኣሰሩ ክንሶም፣ ነናቶም ልቢ ኣኪቦም ናብ ክልተ ጫፋት ተጸግዑ። ሽማግለ ንወይዘሮ ድላይ ገኒሑ። ንሳ ግን ካብ ኣብ ሓዳር ከም ጠይቂ፣ በይነይ ከም ኣድጊ ምዃን ይሕሸኒ በለት። ኣብ መወዳእታ ፍትሕ ፍታሕ ኮነ። ኣብ ዝሰዓበ ርእስቲ ቀለብ ቆልዓ፣ ኣቶ እስቲፋኖስ በዓል ዘራይ ሽሻይ ክንሱ ኣብ ዘይጠቅም ብዝሒ ገንዘብ ተጨቓጨቐ። ኣብ ከምዚ ኩነታት ድማ ድጉል እሳተ ጎመራ ወይዘሮ ድላይ ነቶገ። ካብኡ ዝደልዮ ነገር ወላ ሓንቲ የለን። ወደይ በይነይ ከዕብዮ ይኽእል እየ። ኣፋትሑኒ ጥራይ። በለት ወይዘሮ ድላይ። ኣብቲ ቤት ዕርቂ ብቑመት እታ ዝሓጸረት ክንሳ እታ ዝበረኸት መሰለት። ጽልኢ ነዳዲ ተኻዕዎ። ሽማግለ ንኣቶ እስቲፋኖስ ዓገብ በሉ። ዘለኒ የብለይን፣ እዘን ዝብለኩም ጥራይ እየን ዓቕመይ። ስለ ዝበለ ግን ወይዘሮ ድላይ ኣብቲ ናታ ሓሳብ ክታማ ኣንበረት። ሎሚ ካባይ ዝኾነ ነገር ኣይትደልይን ትኾኒ። ሓደ መዓልቲ ግን ንዓሰብ ኩነኒ ከም ትብልኒ ርግጸኛ እየ። ነዛ መዓልቲ ክሳብ ዕለተ ሞተይ ብሃንቀውታ ክጽበያ እየ። ኣድሚጹ ወጸ ኣቶ እስቲፋኖስ። ወይዘሮ ድላይን ወዳን ድማ ካብታ ካልኢት እቲኣ ጀሚሮም በይኖም ኣንጻር ህይወትን ብድሆን ገጠሙ። ወይዘሮ ድላይ ብቐትሪ ኣብ ፋብሪካ እንዳሰርሐት፣ ብምሸትን ብለይትን ድማ እንዳቆነነትን እንዳሓጸበትን ውላዳ የዕበየት። ወይዘሮ ድላይ ብድምጺ ጫውጫውታ ህጻናት ካብ ሕሉፍ መገሻኣ ተመልሰት። ብቐሊሉ ናብ ክውንነት ክትምለስ ኣይከኣለትን። ጸይራ ዘፋኾሰቶም፣ በዲሃ ዝሓለፈቶም መስገደላት ኣብ ቅድሚኣ ተቐጀሉ። ወዳ ሓጋዚኣ እምበር ምንጪ ዘይስገር ብድሆኣ ክኸውን ሓሲባቶ ኣይትፈልጥን። ኩልንትናዊ መስዋእቲኣ ከፊላትሉ። ንሱ እውን ኣየግድዓን። "ድራር ዓይነይ፣ ኣብ መዓልቲ መመረቕትኻ እየ ዘመርዕወካ" እትብል ወትሩ ትደጋግማ ምልእቲ ሓሳባት ከቢድ ብድሆ ሒዝላ ዝመጽእ መሲልዋ ኣይፈልጥን። የማነ ጸጋም ጠመተት። ከም ጋሻ ጠመተኣ ዕምቆት ነበሮ። ኣዕሚቓ ኣስተንፈሰት። ኣጻብዕታ ልኢኻ ማዕጾ ኳሕኲሓ። ግብረ መልሲ ሰብ ገዛ ብቕልጡፍ ኣይረኸበትን። ስለ ዝኾነ ትሕዞኣ ካብ ጸጋም ናብ የማናይ ኢዳ ሳጊራ፣ በታ ተንቀሳቓሲት ቴሌፎን ሒዛ ዝነበረት ጸጋመይቲ ኢዳ ማዕጾ ኳሕኳሐት። መን ዝብል ድምጺ ምስ ሰምዐት፣ እቲ ኣብ ኣእምሮኣ ክኹድድ ዝወዓለ መግለጺ ዝሰኣነትሉ ስምዒት በዚ ኸይዱ ከይበለቶ በሪሩ ጠፍአ። ፍሉይ ሓይሊ ናብ ምሉእ ኣካላታ ብረስኒ ወረር ኢሉ ክዝርግሓ ድማ ተፈለጣ። ማዕጾ ተኸፍተ። ምስ ሰራሕተኛ ገዛ ሰላምታ ድሕሪ ምልውዋጥ ናብ ውሽጢ እቲ ምዕሩግ ቤት ኣተወት። ኣርባዕተ ምዕሩጋት ሰብኡት ድማ ጸንሕዋ። ብዘይካ ኣቶ ኣስመላሽ ካልኦት ብኾፎም ሰላምታ ለገሱላ። ወይዘሮ ድላይን ኣቶ ኣስመላሽን ብጉዳይ ደቆም ክልተ ሰለስተ እዋን ተረኺቦም እዮም። እቶም ካልኦት ኣብቲ ቤት ዝነበሩ ግና ኣብ ልዕሊ ወይዘሮ ድላይ ዝኾነ ኣተኩሮ ኣይገበሩን። ናብቲ ጀሚሮሞ ዝነበሩ ዕላል ተመልሱ። ኣቶ ኣስመላሽ ንወይዘሮ ድላይ ኣብ ፊቶም ክትቅመጥ ዓደሙ። ተቐመጠት ድማ። ነቲ ቤት ብዓይና ኾለለቶ። ኣቶ ኣስመላሽ ብኣግርሞት ክዕዘባ ኣስተብሃለት። እቶም ኣብቲ ቤት ዝነበሩ ሰብኡት ዕላሎም ወዲኦም ንሓድሕዶም ምጥምማት ምስ ጀመሩ፣ ወይዘሮ ድላይ ካብ ሳሎን ተሲኣ ነጸላኣ ተወንዘፈት። እቶም ሽማግለ እንዳ ወዲ ክጽበዩ ዝጸንሑ ቤተሰብ ንሓድሕዶም ተጠማመቱ። ኣብ ኣእምሮኦም ናይ ዝተገማድሐ ሕቶ መልሲ ንምርካብ ናብ ኣቶ ኣስመላሽ ጠመቱ። ከም ናቶም ደኣ ይኹን እምበር፣ ኣግርሞት ኣቶ ኣስመላሽ ኣብ ቦትኡ ጸንሖም። ወይዘሮ ድላይ ብደዋ ዘረባ ንምጅማር ጎረሮኣ ጸረገት። ክቡራት ኣቦታትን ኣሕዋትን፣ ብቐጥታ ናብ ጉዳየ ክኣቱ። ነቲ ንሰላም ጓልኩም ብሂጉ ዘሎ ተመስገን ኣነ ወላዲቱ እየ። ከም ኣቦን ኣደን ኮይነ ባዕለየ የዕብየዮ። ከም ኣቦን ኣደን። ኣተኲራ ጠመተቶም። ብኣግርሞት ዝተመልአ ገጽ ዘመድ እንዳ ጓል ኣብ ፊታ ተቐሚጡ ጸንሓ። ዘረባኣ ቀጸለት። ክቡራት ኣቦታትን የሕዋትን፣ ዓሻ ዝተኸሎ ለባም ነይነቕሎ ኢለ ኣይመጻኹን። ግን ካባይ ንላዕሊ ንወደይ ንእትኸውን ጓል ዝሓትት ዝኾነ ሰብ ዘሎ ስለ ዘይመሰለኒ እየ ባዕለይ ክመጽእ ወሲነ። ኣቶ ኣስመላሽ፣ ታሪኽ ተመስገን ወደይ ጽቡቕ ጌርካ ትፈልጥ ኢኻ መስለኒ። ወዮ ደኣ ዝጸንሐ ኮይኑ እምበር፣ ወደይ እኮ ተመስገን እስቲፋኖስ ዘይኮነ፣ ተመስገን ድላይ ክበሃል እዩ ዝግብኦ ነይሩ። ካብቶም ኣብቲ ቤት ዝነበሩ ዘመድ ሽማግለ፣ ብዕድመ ዝዓበየ ዝመስል በዓል ሻም ሰብኣይ ኣብ መንጎ ክዛረብ ክብል እንከሎ፣ ኣቶ ኣስመላሽ ኣብ መንጎ ብምእታው፣ "ደሓን ወይዘሮ ድላይ፣ ኮፍ እሞ በሊ፣ ቀስ ኢልና ክንረዳዳእ" በለ ብኢዱ ኮፍ ንኽትብል እንዳመልከተ። "ኖ፣ ቀዳማይ ወግዒ ጥሒሰስ ካልኣይ ኣይጥሕስን እየ" ብድንንታ ኣብ ውሳነኣ ደረቐት። ካብ መንጎቶም ኣቦታት "ወይ ግዜ" ዝብል ድምጺ ሃንደበት ምስ ተሰምዐ፣ ወይዘሮ ድላይ ቀንዐቶም። ኣቶ በራኺ ሓዉ ንኣቶ ኣስመላሽ ቅልጡፍ ስጉምቲ ክወስዱ ከም ዘለዎም ግዲ ተሰዊጥዎም፣ "ንሕና ኣብ ውሽጢ ዶ ሓንሳብ ክንዘራረብ?" ብምባል ካብቲ ኮፍ ኢልዎ ዝነበረ ሳሎን ናይ ካልኦት መልሲ ከይተጸበየ ብድድ በለ። "ደሓን በራኺ ሓወይ፣ ኮፍ እሞ በል፣ ጸገም ዘለዎ ኣይኮነን። ኣብ ውሽጢ ኬድካ ዝረዳዳእ ምኽንያት ብዙሕ የብልናን" በለ ኣቶ ኣስመላሽ። እቶም ካብ ሳሎን ክትንስኡ ኣካላቶም ዘዳልዉ ዝነበሩ ዝተረፉ ዘመድ ኣብ ዝነበርዎ ኣዕረፉ። ኣቶ በራኺ ንሓዉ ብዓይኒ ክቐጽዖ እኳ እንተፈተነ፣ ኣቶ ኣስመላሽ ግን ምሉእ ኣቓልቦኡ ኣብ ልዕሊ ወይዘሮ ድላይ ነበረ። "ወይዘሮ ድላይ፣ ሓደ ኮይንካ ክልተ ኣይክወንን እንድዩ? ሕቶኺ ሰሚዕናዮ ኣለና። መታን ፍኹስ ኢልና ክንረዳዳእ ግና ደሓን ኮፍ በሊ" በላ ህድኣት ብዘለዎ ዘረባ። "ኤእ፣ ወግዒ እንድዩ ዘይግበር?" ወይዘሮ ድላይ መለሰት። "ደሓን ደሓን፣ ኮፍ እሞ በሊ" ኣዘዘ ኣቶ ኣስመላሽ። ወይዘሮ ድላይ ካልኣይ ሕቶ ከተስዕብ ኣይደለየትን። ኣብቲ ሳሎን ተቐመጠት። ኣስመላሽ፣ እንታይ ትገብር ኣለኻ? ፈለማ ንሕና ውሽጢ ኣቲና ንላዘብ። ኣቶ በርሀ ዞማ ኣቶ ኣስመላሽ እዮም። ንስድራ ቤት እንዳደ ዝወከለ ድማ ንሱ እዩ ነይሩ። ደሓን ደሓን በርሀ ሓወይ። ብዝኾነ ወይዘሮ ድላይ፣ እዞም ኣሕዋተይ ከምቲ ንቡር ሽማግለታት ዘይምስዳድኪ ቂር ከም ዝበሎም ይርድኣኒ እዩ። ንሶም ሓቆም እዮም፣ ንስኺ ድማ ሓቅኺ ኢኺ። መቸም ተመስገን ወድኺ ወደይ እዩ። ምስ ሰላም ጓለይ ልዕሊ 8 ዓመት ብሓንሳብ እዮም ተማሂሮም። ኣተኩርኡ ናብ ሽማግለታቱ ገበረ። ኣጠማምትኡ፣ እዚ ዘረባ ንዓኹም እዩ ዘመልክት እዩ ነይሩ። ተመስገንን ሰላምን ጓለይ ብሓቂ ክንድዚ ዓመታት ከም ኣሕዋት ብሓንሳብ ተማሂሮም ኣብ ዝብጻሕ በጺሖም ኣለዉ። ኣነ ከም ኣቦ ንተመስገን ዘውጽኣሉ ነገር የብለይን። እኳ ደኣ ኩሎም ደቀይ ከምኡ እንተዝኾኑለይ ከመይ ጽቡቕ ነይሩ መሲልኪ። ተመስገን ጽላል እዩ፣ ልክዕ ከምዛ ጽላል ዳዕሮ። ኣብታ ገዛ ድምጺ ዝበሃል ጠፍአ። ተመስገን ተመስገን ክኸውን ዝገበረ ድማ ኣቦኡ ዘይኮነ፣ እዛ ኣብ ቅድሜና ዘላ ኣዲኡ እያ። ክንዲ ኣቦን ኣደን ኮይና፣ ከይጸምእ ከይጠሚ ጥራይ ዘይኮነ፣ ወዲ ሰበይቲ ተባሂሉ ከይጽዋዕ፣ ባዕላ ሰብኣይ ኮይና ሰብኣይ ገይራቶ። ኣብ ዝብጻሕ ኣብጺሓቶ። ናይ ስጋ ኣቦ እኳ እንተሃለዎ፣ ብዓቢኡ ናይ ስጋን መንፈስን ኣዲኡን ኣቦኡን ወይዘሮ ድላያ። ስለዚ ነገራት ናበይ ገጹ ይኸይድ ከም ዘሎ ዝተሰወጦ ኣኮ ኣብ መንጎ ክኣቱ ወሰነ። ኣስመላሽ፣ እንታይ ኢና ንገብር ዘለና? ኣቶ ኣስመላሽ ትቕብል ኣቢሉ፣ ኣወድኣኒ በርሀ፣ እዛረቦ ዘለኹ ምስ በዓልቲ ቤተይ መኺርና ዝወዳእናዮ ነገር እዩ። ተዛረበ ኣቶ ኣስመላሽ። ኣቶ በርሀ ሓሳቡ ከይወደአ ደነነ። ወይዘሮ ድላይ ነዚ ቆልዓ ካብ ኣቦኡ ዝኾነ ነገር ከይረኸበት ዝከኣላ ገይራ ኣዕብያቶ ኣላ። ምስ ኣቦኡ ንፋለጥ ኢና። ተመስገን ዝበሃል ውላድ ካብ ሒማኡ ከም ዘለዎ ክዝክር እውን ኣይደልን እዩ። ወይዘሮ ድላይ ግን በዚ ነገር እዚ ከይሰንበደት፣ ንወዳ ካብቲ ንሕና ኣቦታት ንደቅና ንገብሮ ንላዕሊ ጽዒራ፣ ማዕረን ልዕሊ ሰቡን ሰሪዓቶ ኣላ። ሰብኣይ መጺኡ ጓልኩም ሃቡና ክብለና እንተ ደኣ ንጽበ ኣለና ኮይና፣ ወይዘሮ ድላይ ሰብኣይ ሰብኡት እያ። ኣቶ ኣስመላሽ ገጹ ኣዘረ። ወይዘሮ ድላይ ናብ መሬት ገጻ ደኒና ምስ ኣዒንታ ክትቃለስ ጸንሐቶ። ወይዘሮ ድላይ፣ ምስ በለ ኣቶ ኣስመላሽ ተበራበረት። ሕቶኺ ተቐቢልናዮ ኣለና። ምስታ ቆልዓ እውን ተረዳዲእና ኢና። መዓልቲ መርዖም ከምቲ ሓሳቦም ይኹን። ኣነ ድማ ትብጻሕኪ ኢለኪ ኣለኹ። ምስ በለ ወይዘሮ ድላይ ነታ ገዛ ብዕልልታ ነቕነቐታ። ወይዘሮ ድላይ እታ ሰብኣይ ሰብኡት። ሲኔማ ሰመረ።